أعوذ بالله من الشيطان الرجيم. بسم الله الرحمن الرحيم. والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد. ክንቅጽል ኢና ቅሰት ሁድ ዓለይሂ ሰላም። ጠብዓን ኣላህ ስብሓነ ወተዓላ ካብ ሰይድና ኣደም ጀሚሩ እዞም ኩሎም ዝነበሩ ህዝቢ ኣብቲ እዋንቲ ብጣዕሚ ዓበይቲ እዮም ነይሮም ማለት እዩ። ያዕኒ ቁመቶም ክንዛረብ ከለናሲ ዳርጋ 60 ذراعا ማለት እዩ። 60 ذراع ማለት ንላዕሊ ንሰማይሲ ክንደየናይ፣ ከም ሓደ ዕማራ ማለት እዩ ዳርጋ ምንውሑ ዝኸውን ዘሎ። ወነብሶም ከዓ ገጀፍቲ እዮም ነይሮም ብጣዕሚ። ወሊዛሊክ ኣላህ ስብሓነ ወተዓላ ኣብ ሱረት ኣልኣዕራፍ 68 ገሊጹልና ማለት እዩ ብዛዕባኦም። واذكروا إذ جعلكم، يعني واذكروا إذ جعلكم خلفاء من بعد قوم نوح وزادكم في الخلق بسطة فاذكروا آلاء الله لعلكم تفلحون. ኣብ ኣዕራፍ 68 ትዝክሩ ዶ እዚኦም ኣላህ ስብሓነ ወተዓላ جعلكم خلفاء من بعد قوم نوح። ድሕሪ ቀውሙ ኑሕ ሲ፣ ቀውሙ ኑሕ ኣላህ ምስ ኣጥፍኦም እቶም ሳሊሒን ዝተረፉ ዝነበረ ድሕሪኦም ኹለፋእ፣ ድሕሪኦም ተኸተልቲ ገይሩኩም ማለት እዩ። وزادكم في الخلق፣ ያዕኒ ናቶም ግጅፈት ከዓ ብጣዕሚ ነይሩ። بسطة فاذكروا آلاء الله لعلكم تفلحون. يعني هم الذين حكموا بعد نوح عليه السلام. ድሕሪ ኑሕ ሲ ንሳቶም እዮም ገዚኦም ማለት እዮም። وزادكم في الخلق بسطة، يعني أجسام مبسوطة ضخمة، يعني ብጣዕሚ ዓበይቲ ኣካላት እዩ ነይሩ። ከምዚ ንሕና ሰባት ኣይኮኑን ነይሮም ንሳቶም። فاذكروا آلاء الله لعلكم تفلحون. يعني وصف الله سبحانه وتعالى الحضارة التطور العمراني الذي كان في عاد على لسان هود عليه السلام حيث قال: أتبنون بكل ريع آية تعبثون. يعني ስጋብ ክንደየናይ ምዕቡላት፣ ስጋብ ክንደየናይ ዕምራን ከም ዝነበረ፣ ስጋብ ክንደየናይ ምዕቡላት፣ يعني متطورين ምንባሮም ሲ እንታይ ኢልዎም ሁድ ዓለይሂ ሰላም ኣብ ሱረት ሹዓራ 128 ኣያ ማለት እዩ። أتبنون بكل ريع آية تعبثون. الريع يعني هو المكان المرتفع. ሪዕ ማለት ሲ يعني ላዕሊ ዝኾነ ቦታ ማለት እዩ። أتبنون يعني ትሰርሑ ኣለኹም፣ ትሃንጹ ኣለኹም። እዚ ላዕሊ ቦታ ሕጂ ከምዚ ኣብ ተፈላለየ ዓዲ ሰብ ክንሪኦ እንከለና በቃ ጥራይ ገዛ ክሰርሕ፣ እዚ ክገብር፣ እዚ ክገብር፣ እዚ ክገብር፣ ነዱንያ ሃሙ ኩሉ ነዱንያ ጥራይ ኮይኑ ዘሎ ርእስና ርእሰማትና ከምኡ ዓይነት እዮም ነይሮም ንሳቶም ከዓ። يعني من كتر ما ሓሊፍዎም እቲ ምዕባለ ሲ ኣብቲ ላዕሊ ቦታ ሲ እንታይ ሽሙ ይሰርሑ ማለት እዮም። يعني مرتفع ዝኾነ ቦታ ይሰርሑ። ስለዚ عجيب يعني ንምንታይ እዩ؟ فكان يصنعون القصور على رؤوس الجبال فيقول لهم: أنتم تسكنون السهول. ንስኻትኩም ኣብቲ ታሕቲ እንዳተቐመጥኩም ሲ እንታይ ኣብቲ ላዕሊ ዘስርሕ ኣለኩም? ኣብ ልዕሊ ጎቦ እሞ ዘይትቕመጥዎ ኸ እንታይ እዩ ጸወታ? يعني ንምንታይ ኢኹም ጸወታ ጌርኩሞ እቲ ህይወት ማለት እዩ? ንምንታይ ብግዜኹምን ብህይወትኩም ትጻወቱ ኣለኹም ማለት እዩ? هكذا وصل بهم الأمر والقوة والحضارة. ስጋብ ክንድዚ ሓይልን ቅዋን ነይርዎም ማለት እዩ። ሕጂ ነቢይላህ ሁድ እንታይ ይብሎም ኣሎ? ንምንታይ ኢኹም ኣብዚ ግዜኹም ተጥፍኡ ዘለኹም? ኣይኽልክለናን እዩ እኮ ኣላህ ስብሓነ ወተዓላ ክንሰርሕ፣ ላኪን ምስ ረቢ ምግዛእ ተዝኸውን ነይሩ ጸገም የለን። ረቢ እንዳዘከረ ተዝኸውን ጸገም፣ ግን ንረቢ ገዲፎም ንኣስናም ክዓብዱ ጀሚሮም ሲ፣ ላኪን ኣብቲ ናቶም ናብራ ዝነበረ እዚ ዘይበሃል ናብራ፣ ምዕቡል ናብራ ከም ዝነበረ على لسان ሁድ ዓለይሂ ሰላም ይገልጸልና ማለት እዩ። أتبنون بكل ريع آية تعبثون وتتخذون مصانع لعلكم تخلدون. يعني መሳንዕ ከዓ ንሪኢኹም፣ ሲናዓ ዝገብርዎ ዝነበሩ፣ ንኣኑ ናይ ማይ መስናዕ ነይርዎም። እዚ መስናዕ مصرف للمياه، وقيل على أنها القصور الضخمة ማለት ናይ ማይ ከምዚ መጃሪ ነይርዎም፣ ወይ ድማ እቲ ዝዓበየ ቀስርታት ደኽም ዝኾነ ነይሩ ይብሉ ዑለማእ ዝገልጽዎ፣ ታሪክ ዝገልጽዎ ማለት እዮም። تعبثون፣ عبث ማለት ሓደ ሰብ ክጻወት ከሎ ማለት እዩ። ይጻወት፣ እዚ قاعد يعبث، يعني يلعب ይበሃል። يعني هذا يلعب፣ እዚ ይጻወት እዩ ዘሎ እኮ። እዚ እኮ ብህይወቱ ይጻወተላ እዩ ዘሎ። ንህይወቱ ንጻወተላ ዘይከውን ነገር ክገብረሉ ከሎ ሓደ ሰብ ብህይወቱ፣ እዚ ደኣ ብህይወቱ ዝጻወት ዘሎ እንዲ ይበሃል። እዚኦም ከኣ ብግዜኦምን ብዕምሮምን የጥፍኡ ነይሮም። أتبنون بكل ريع آية تعبثون وتتخذون مصانع لعلكم تخلدون. ንዘለኣለም ትነብሩ መሲልኩም፣ እዚ ኩሉ መስናዕ ተገበርኩም፣ እዚ ኩሉ ገለ ተገበርኩም ትነብሩ ንዘለኣለም ዶ መሲልኩም ኢልዎም ሁድ ዓለይሂ ሰላም ኣብ ሱረት ሹዓራ 128 ስጋብ 129። ድሕሪኡ እንታይ ኢሉ? وتتخذون مصانع لعلكم تخلدون وإذا بطشتم بطشتم جبارين ኢልዎም። ኣብ ሱረት ሹዓራ 29 ስጋብ 130 ዘላ ኣያ፣ يعني ስጋብ ክንደየናይ ሓየልቲ ነይሮም፣ ስጋብ ክንደየናይ ያዕኒ ሙሰይጢሪን ነይሮም። ንዝኾነ ሰብሲ እሳቶም በቲ ናቶም ሓይሊ ይገዝእዎ ነይሮም ማለት እዮም። ያዕኒ እንታይ ኢሉ ኣብ ካልእ ኣያ ኣብ ሱረት ሹዓራእ ከኣ ነፍስሃ ኣብ 131 132 ፈተቁላሃ ወኣጢዑን ወተቁ ለዚ ኣመደኩም ቢማ ተዕለሙን። ያዕኒ እንታይ ኢልዎም ማለት እዩ? እተቁላህ፣ ረቢ ፍርሑ፣ ተገዝእዎ፣ ረቢ ከዓ ፍርሑ፣ እዚ ኩሉ ዝሃበኩም በዚ ትፈልጡ ኢኹም እንታይ ረብል ዓለሚን ከም ዝሃበኩም ንዓኻትኩም። ማለት ሕጂ ከምዚ ሕጂ ገሊአን ዓድታት ኣለዋ ኣብዚ ዓለምና ኣብዚ ዱንያና ሕጂ ክንርእየን ከለና ኩሉ ግዝኣት ናይ ዓለም ኣብ ኢደን ሒዘንኦ ኣለዋ። ኩሉ ማክትብ ኢደን ሒዘንኦ ኣለዋ። ንዝኾነት ዓዲ ባዕሎም የንቀሳቕስዋ፣ ንዝኾነ ህዝቢ ባዕላቶም ድላዮም ይገብርዎ። ተደልዮም ሰላም ይህብዎ፣ ተደልዮም ሽግር ይፈጥሩሉ፣ ተደልዮም ኩሉ ነገር። ስብሓንላህ። ያዕኒ ንምንታይ መሲልዎም ንሳቶም እቲ ማክት ኣብ ኢዶም ረቢ ሂብዎም ዘሎ ንዘለኣለም ከምኡ ኢሎም ዝነብሩ መሲልዎም። ስብሓንላህ። ዝርድኡ ተዝኾኑ ነይሮም እዞም ህዝቢ እዚኦም ረቢ እንታይ ከም ዝገበሮም ተዝፈልጡ ምፈርሑ ነይሮም ማለት እዮም። ላኪን ስለ ዘይፈልጡ ይመስሎም ንሳቶም እዮም ካብ ዓለም ዝለዓሉን ዝነፍዑን፣ ካልእ ግን ቅድሚኦም ወላ ሓደ ዘይነበረ ይመስለና። ግን ኣይኮነን። ኣላህ ስብሓን ወተዓላ ይገልጸልና እዚኦም ብጣዕሚ ሓያላት፣ ብጣዕሚ ክእለት ዝነበሮም፣ ብጣዕሚ ፍልጠት ዝነበሮም፣ ምዕቡላት ዝነበሩ ህዝቢ እዮም። ፈሁድ ዓለይሂ ሰላም እንታይ ኢልዎም? ንምንታይ ተጥፍኡ ኣለኹም ዕድሜኹም ንግዜኹም ትጻወትሉ ኣለኹም ኢልዎም። ደሓር ረብል ዓለሚን ከዓ እዚ ኩሉ ሂብኩም እንታይ ኢልዎም? ኣመደኩም ቢኣንዓም፣ እንስሳ ሂብኩም፣ ወበኒን፣ ቆልዑት ሂብኩም፣ ወጀናት፣ ጀናት ከዓ ያዕኒ ሓዲቃታት፣ እዚ ኩሉ ዘርእታት፣ እዚ ኩሉ ጋርደን ዝኾነ ነገራት ረቢ ሂብኩም፣ ወዕዩን፣ ማይ ዘለዎ ከዓ ዓይኒ ማይ፣ ጸገም ዘይብሉ ማይ። ክንደይ ዓድታት ኣሎ ምስኪናይ ደረቕ ዓድታት ማይ ዘይብሉ ብጣዕሚ ተሸጊሮም ሰኣን ማይ ተጸጊሞም ዝነብሩ ማለት እዮም። ከምኡ ኢልዎም ማለት እዩ። ሹዓራእ 133 ስጋብ 134 ኣያ። ምኽንያቱ ኩሉ ኣስባብ ኣልሓዳራ ወነዒም ረቢ ዝሃቦም ማይ ይኹን ጀናት ይኹን ውላድ ይኹን ኣምዋል ይኹን ገንዘብ ይኹን እቲ ሓይሊ ይኹን እቲ ነብሶም ዓበ ምግባሩ እቲ መስናዕ ንዚ ኩሉ ምርካቡ እኳ ንሳቶም እንታይ ኢሎም ንረቢ መስጊኖሞ ኣይመስገንዎን። ላኪነሁም ማ ሓመዱላህ ስብሓነሁ ወተዓላ ንረቢ ኣይመስገንዎም። ረቢ እዚ ኩሉ ሂቦም እንዳሃለወ ያ ረቢ ለከል ሓምድ ወሽኩር ኣይበሉን። ፈኣማ ዓዱን እንታይ ገይሮም ማለት እዮም? ክንዲ ንረቢ ዘመስግኑ እንታይ ገይሮም? ፈኣማ ዓዱን ፈስተክበሩ ፊል ኣርድ ቢገይሪ ልሓቅ። ያዕኒ ስብሓንላህ ኣብ ሱረት ፉሲለት ኣያ 14 ለማ ወሰለ ዒንደሁም ልኣምር ወሰይጠሩ ዓላ ልበሸር በድኡ የተከበሩን በደል ኣን የሕምዱ ላህ ዓዘ ወጀል ተከበሩ። ዳኢመን الكبر هو أساس البلاء منذ معصية إبليس لعنة الله عليه። ዝገርመኩም እዚ ኩሉ ምስ በጽሑ ክንዲ ንረቢ ዘመስግኑ ክኽበሩ ጀሚሮም። ብغير الحق፣ ብዘይ ሓቂ ክብርያ። ክብርያ ጠብዓን ኸይር የብሉን። እዚ ኸኣ እንታይ እዩ ዘርእየና? ቅዋ ምስ ሓዙ፣ ገንዘብ ምስ ሓዙ፣ ውላድ ምስ ሓዙ፣ ኣብዚ በጺሕና ምስ በሉ ልክዕ ከምቲ ሸይጣን ዝተኸበረ ማለት እዩ፣ ንረቢ ከይግዛእ ዝኣበየ ተላዒኑ ዝወፀ ላዕነቱላህ ዓለይህ፣ ከምኡ ኮይኖም ንሳቶም ማለት እዮም። ፈኣማ ዓዱን ፈስተክበሩ ፊል ኣርድ ቢገይሪ ልሓቅ፣ ብዘይ ሓቂ ተኸቢሮም ማለት እዮም። እንድሕር ዝተባሂልኩምሉ ከማን ሓታ ውልቀ ሰባት፣ ንኣብነት ሓደ ድኻ ነይሩ ይኸውን፣ ምናልባት ካብ ድኻ ሕብረተሰብ መፂኡ ክኸውን ይኽእል። ላኪን ስብሓንላህ ቀስ ብቀስ ቀስ ብቀስ ቁርብትለይ ገንዘቡ እንዳወሰኸ እንዳወሰኸ ሚልዮኔር ኮይኑ ክኸውን ይኽእል፣ ሚልያርዴር ኮይኑ ክኸውን ይኽእል። ግን ገለ ገለ ስብሓንላህ ጋና እቲ ድኻ ከሎ ይምኪን ደሓን ነይሩ፣ ምስ ሰብ ፅቡቅ ቅርርብ ነይርዎ፣ ሙተዋድዕ ገለ። ቀስ ቀስ ገንዘብ እንዳበዝሐ ከይድ ከሎ ወሊዱ ከቢዱ ኣበይ በፂሑ በቃ ክብርያ ክስምዖ ይጅመር። ቀስ ቀስ እንዳበለ እንዳተቀየረ እንዳተቀየረ ኣይትፈልጦን። በቃ እቲ ዝነበረ መጀመርያ ሰብ ዘይኮነ ካልእ ሰብ ተቀይሩ ትሪኦ። ንምንታይ? በቃ ሃፍቲሙ እንዲ ሕጂ ደኣ ዘይበሃል ገንዘብ ሒዙ፣ ዘይበሃል ውላድ ገይሩ፣ ኩሉ ነገር ሰብ ከዓ ደድሕሪኡ ዝጎይ። ምክንያቱ ደድሕሪ ሃፍታም እዩ ሰብ ዝጎይ። ምናልባት ተተጠቀመ ወይ ከዓ እቲ ናይ ሃፍታም ሕብረተሰብ ኩሉ ግዜ ኒፋቅ ስለ ዝበዝሖ ሃፋትም ንሃፋትም ክተኣኻኸቡ ከለዉ ብሓደ ኮይኖም መብዛሕትኡ እዋን ኢላ መን ረሒመላህ ረቢ ዝሃቦ ተዘይኮይኑ ኣብ ከይሪ ዘውዕሎ ገንዘቡ ኣብ መሳጊድ ንመሳኪን ዝህበሉ ዘካት ዘውፅአሉ ተዘይኮይኑ መብዛሕቶም እዋን መብዛሕትኡ ዕልየት ልቀውም ክበሃሉ ከለዉ ወላ ቁርኣን ክገልፀልና ከሎ ሃፋትም ክበሃሉ ከለዉ ኢላ እቶም ረቢ ዝረደየሎም ከም በዓል ኣቡበከር ስዲቅ፣ ከም በዓል ዑመር እብን ኸጣብ፣ ከም በዓል ዓብድራሕማን እብን ዓውፍ ኩሉ ገንዘቦም ንእስልምና ዘፍስስዎ ተዘይኮይኑ ካልእ ግን ቀስቀስ እንዳበለ ክኽበር ይጅምር። ሰላም ዝብለካ ነበረ ሰላም ክገድፎ ይጅምር። ወሃከዛ እዚ ስፋት ልኢንሳን ያዕኒ ሓታ ዓረብ ክምስሉ ከለዉ እንታይ ይብሉ? الفلوس تغير النفوس፣ ያዕኒ ገንዘብ ነፍሲ ትቕይር ማለት እዩ። ያዕኒ ቀስቀስ እንዳበለ ናብ ለውጢ ይመጽእ፣ ክኽበር ይጅምር፣ ሰብ ገዝኡ እውን ደፊሩ ክኸዶ ይኽእል፣ ወሃከዛ ኢላ ረቢ ዘንዓመሉ እንተዘይኮይኑ ማለት እዩ። እዚኦም ከዓ እዚ ኩሉ ረቢ ንዕማ ሂብዎም እንዳሃለወ ክኽበሩ ጀሚሮም። እዚ ዝነግረና ዘሎ ረብል ዓለሚን እኮ ክንመሃረሉ፣ ሓታ ኣብ ውልቀ ሰባት እውን ክንመሃረሉ ስለ ዝደልየና ንዕኡ እዩ ማለት እዩ። وبدل أن يحمدوا الله عز وجل ماذا قالوا؟ وقالوا من أشد منا قوة። ክንዲ ንረቢ ዘመስግኑ ስታ ክብሉ ጀሚሮም፣ ዋ መን ዶ ከማና ዶ ሓይሊ ዘለዎ ሰብ ኣሎ እዩ? ንሕና እንዲና ሓያላት፣ እንታይ ክገብረና እዩ ሰብ? በቃ ኻላስ ላዕሊ በፂሖም ማለት እዩ። ካባና ልዕል የለን፣ ካባና ዝበልፅ የለን ዝብል ኣተሓሳስባ ኣብ ኣእምሮኦም ገይሮም፣ وقالوا من أشد منا قوة ኢሎም ማለት እዮም። ቁርኣን ነጊሩና ኣብ ሱረት ፉሲላት ኣብ ቁፅሪ 14፣ وعاندوا الله عز وجل፣ በል ወሲኾምሉ ከዓ ክተሃላለኹ ምስ ረቢ ጀሚሮም። እንታይ ኢሎም? أولم يروا أن الله الذي خلقهم هو أشد منهم قوة። ያዕኒ ክተሃላለኹ ምስ ጀመሩ ሲ وعاندوا الله عز وجل ኢልዎም ረብል ዓለሚን፣ أولم يروا أن الله الذي خلقهم፣ ኣይፈልጡን እዮም ረቢ ዝኸለቆም፣ هو أشد منهم قوة፣ ረቢ ደይኮነን ዝኸለቆም፣ ካብኦም ንላዕሊ ደይኮነን ቁዋ ዘለዎ፣ ሓይሊ ዘለዎ ረብል ዓለሚን፣ ኣይፈልጡን እዮም እዚኣቶም። ኣብ ሱረት ፉሲለት፣ فلما كفروا بعث الله تعالى إليهم هود وبدأ هود يدعوهم። ስለዚ ምስ ከፈሩ ማለት እዮም፣ ምስቶም ጣዖት ክኽተሉ ምስ ጀመሩ ማለት እዮም፣ ሸይጣን ምስ ወስወሶም ኣብዚ ደረጃ እዚ በፂሖም፣ ማዕቢሎም፣ ሓያላት ኢና ኢሎም፣ መን ካባና ንላዕሊ የለን፣ መን ከማና ማለት እዩ። መን ከማና፣ ገሊኡ ሰብ፣ ገሊኡ ፋሚሊ፣ መን ከም ፋሚሊና፣ መን ከማይ፣ መን ከም ገለ፣ ያዕኒ ዓላ ኩሉ ልመስተወያት ትረኽቦ ኢኻ። እዚ ስምዒት እዚ ወይ እዚ እሕሳስ እዚ ወይ እዚ ኣሰራርሓ እዚ ወይ እዚ ተግባር እዚ ኣብ ኩሉ ቦታ ክንረኽቦ ንኽእል ኢና። መን ከማይ፣ ሓደ ውልቀ ሰብ መን ከማይ ኢሉ ክነብር ይኽእል እዩ ብሓደ ሕብረተሰብ፣ ምንም ወላ እኳ ዘይብሉ። እዚኦምስ ምናልባት ከማን ማዕቢሎም ኣብ ክንደይ ደረጃ በፂሖም ወክንደይ ነገር ገይሮም፣ ያዕኒ ሸይጣን ወስዊስዎም ተተኸበሩ ዓል ኣገል ዘኸብሮም ምኽንያት ኣሎ። ዘሕዝነካ ክንደይ ገሊኡ ሰብ ኣሎ ምንም ዘይብሉ፣ ኣብ ዓዱ ወላ ኣብ ህዝቡ ምንም ነገር ዘይገበረ ከማነይ ክኽበር ይጅምር። فالإنسان في كل الأحوال፣ ወዲ ሰብ ኣብ ዘለዎን ኣብ ዘይብሉን ክኽበር የብሉን እንድዩ። እዚኣቶም ግን ምኽንያት ረኺቦም መኸበሪኦም። እንታይ እዩ? ሓይሊ ኣለዎም፣ ማክት ኣለዎም፣ ኩሉ ነገር ስለ ዝገበሩ መን ዶ ከማና እዩ ኢሎም ጀሚሮም ማለት እዮም። ስለዚ ከምኡ ክገብሩ ምስ ጀመሩ ረብል ዓለሚን ንሁድ ልኢኹሎም ማለት እዩ። ሁድ ከዓ ከጠንቅቖም ጀሚሩ። እንታይ ኢሉና ኣላህ ስብሓነ ወተዓላ? وإلى عاد أخاهم هودا قال يا قوم اعبدوا الله ما لكم من إله غيره أفلا تتقون ኢልዎም ማለት እዩ ሁድ ዓለይሂ ሰላም። ኣንቱም ህዝበይ፣ ኣንቱም ቀውም፣ እስከ ንረቢ ተገዝኡ፣ መን ኣለኩም ድዩ ብጀካ ረቢ? ረቢኹም ዘይትፈርሑ፣ ረቢኹም ዘይትግዝኡ ኢልዎም ማለት እዩ። ብቐሊል ኣባህላ፣ ብቐሊል ኣባህላ ኣነ ዝገልጾ ዘለኹ። أفلا تتقون፣ ረቢ ትፈርሑን? እንታይ ኢሎም መሊሶምሉ? قال الملأ الذين كفروا፣ እቶም መላእ ማለት ኣልመላእ ኩሉ ግዜ እቶም ላዕሊ ላዕሊ ህዝቢ፣ ኣብ ሓደ ሕብረተሰብ እቶም ፖለቲካውያን፣ እቶም ሃፋትም፣ እቶም ቢዝነስማናት፣ እቶም ምሁራት፣ እቶም ህዝቢ ዘመሓዳድሩ፣ እቲ መስኪን ኣብ ታሕቲ ዘሎ ዘይኮኑ መላእ ዝበሃሉ፣ ንሶም ዓመተ ናስ ይበሃሉ ማለት እዮም። ኖርማል ህዝብታት ወይ ሓፋሽ ይበሃሉ ማለት እዮም። ኖርማል ህዝቢ። እቲኦም መላእ ግን እቶም ላዕሊ ዘለዉ ንሳቶም እቶም ገዛእቲ፣ እቶም ፈረድቲ፣ እቶም ሓደግቲ እዮም እዚኣቶም መላእ ዝበሃሉ። الذين كفروا من قومه፣ እዞም ኩፋር ዝኸፈሩ ካብ ህዝቡ እንታይ ኢሎሞ ማለት እዩ? إنا نراك في سفاهة፣ ንስኻ እኳ ኣብ ሰፋሃ ኢኻ ዘለኻ፣ ሰፊህ ኢኻ። ሰፊህ እዩ ዝበሃል ብትግርኛ እውን መስለኒ፣ ሰፊህ ኢኻ ኢሎሞ። وإنا لنظنك من الكاذبين፣ ወከማን ሓሳዊ ኢኻ መስለኒ ኢሎሞ። قال يا قوم፣ እንታይ ኢሉ መሊሱሎም ሁድ ዓለይሂ ሰላም? ዓብዪ ትምህርቲ ክኾነና። ስብሓንላህ፣ ንሕና ሰብ ክቃወመና ከሎ ወይ እንድሕር ዘይደጊፉና ከመይ ዓይነት መልሲ ኢና ንምልስ? እዚ ነቢ እዚ ከዓ እንታይ ኢሉ መሊሱሎም? እንታይ ይብልዎ ኣለዉ? ሓሳዊ ኢኻ፣ ሰፊህ ኢኻ ኢሎም ይፀርፍዎ ኣለዉ። እዚ ፀርፊ ዓበይቲ ፀርፍታት እዩ። ንሓደ ነቢሲ ንስኻ ሰፊህ ኢኻ ወፀርፊ ኢኻ ኢሉ፣ እንታይ እዩ ዝበሃል? ሓሳዊ ኢኻ ይብልዎ ኣለዉ ኢሎም ይፀርፍዎ ኣለዉ። እንታይ ኢሉ መሊሱሎም? قال يا قوم። መጀመርያ እንታይ ኢሎሞ? قال الملأ الذين كفروا፣ እቶም ብላዕሊ ዘለዉ፣ من قومه إنا نراك፣ ያዕኒ ንስኻ ሰፊህን ሓሳውን ኢኻ ኢሎሞ። እንታይ ኢሉ መሊሱሎም? قال يا قوم፣ ኣንቱም ህዝበይ ኢልዎም። ኣንቱም ليس بي سفاهة፣ ኣነስ ሰፊህ ኣይኮንኩን ኢልዎም። ولكني رسول من رب العالمين፣ ግን ኣነ ነቢ እየ ካብዚ ናይ ጎይታ፣ ናይ ኩላትና ጎይታ ማለት እዩ፣ ረብል ዓለሚን፣ ኩላህና ዝኸለቐና መልእኽተኛ እየ። እንታይ ኢሉ መሊሱሎም? ለይሰ ቢ ሰፋሃ፣ ንስኻትኩም ኢኹም ሰፊሂን ኣይበሎምን። ንስኻትኩም እባ ኣንቱም ሓሰውቲ ኣይበሎምን። ኣነ ሓሳዊ ኣይኮንኩን ከማን ኣይበለን ኣብዚ። ኣነ ለይሰ ቢ ሰፋሃ፣ ያዕኒ ሰፊህ ኣይኮንኩን እየ፣ ግን መልእኽተኛ እየ ካብ ረብል ዓለሚን። ኡበሊቁኩም ሪሳላቱ ረቢ፣ ከብጽሐልኩም መልእኽቲ ናይ ረቢ ዝለኣኸልኩም ከብጽሐልኩም እየ ኣነ መጺኤልኩም ዘለኹ። ወኣና ለኩም ናስሑን ኣሚን፣ ኣነ ከኣኒ ናይ ብሓቂ ናይ ብሓቂ ትኽክለኛ እምነተኛ መዓዳ እየ። ንዓኹም ክምዕድ እየ መጺኤ። ያዕኒ ሓደ ሰብ መዓደኒ ኢሉ ክልእኸካ ክሓተካ ከሎ ኣብ ኖርማል ግዜ ብእስልምና እንታይ ይብል? እንድሕር ኣንታ ወደይ ኣነስ ከምዚ ሓሲበ ኣለኹ እስከ ምኽሪ ሃበኒ መዓደኒ እንተኢሉካ ዮምል ቅያማ ትተሓሳሰበሉ ኢኻ ነዚ ማዕዳ እዚ። ስለዚ ናይ ብሓቂ ካብ ረቢ ፈሪሑ ማዕዳ ክምዕድ ኣለዎ። ዝኾነ ሰብ ኣብ ገለ ሽግር ሰብ ተእትይዎ፣ ኣብ መንጎ ክልተ ኣሕዋት ሽግር ኮይኑ ሓደ ሰብ ማዕዳ ተተጠይቁ፣ ኣብ መንጎ ሰብኣይን ሰበይትን፣ ኣብ መንጎ ህዝቢ፣ ኣብ መንጎ ጀማዓ ማዕዳ እንድሕር ተጠይቁ ብኸይር እንድሕር ዘይምዕድ ኮይኑ ያ ወይሉ ዮምል ቅያማ ክሕተተሉ እዩ። ስለዚ ናስሕ ኣሚን ክኸውን ኣለዎ። ናይ ብሓቂ ንረቢ ዝፈሪሑ ክምዕድ ኣለዎ፣ ወይ ድማ ማዕድኡ ንማንም ሰብ ከቕርብ የብሉን እንድሕር ኸይሪ ዘይብሉ ማዕዳ ማለት እዩ። ማዕዳ ኸይረኛ እንድሕር ዘይምዕድ ኮይኑ ኣፉ ሒዙ ሱቕ ተበለ ይሕሾ። ለኣኑ ኩሉ ናስሕ ዮምል ቅያማ ኩሉ ናስሕ ክሕተት እዩ በቲ ዝነስሖ ማለት እዩ። ስለዚ እንታይ ኢልዎም ሁድ ዓለይሂ ሰላም? እኒ ለኩም ወኣና ለኩም ናሲሑን ኣሚን። ኣነሲ ንዓኻትኩም ብሓቂ እየ ዝምዕደኩም ዘለኹ ዝነግረኩም ዘለኹ ኢልዎም። ኣው ዓጅብቱም ኣን ጃኣኩም ዚክሩ ምን ረቢኩም ዓላ ረጁልን ሚንኩም ሊዩንዚረኩም። ያዕኒ ንምንታይ ዝገርመኩም? ሓደ ሰብኣይ ካባኻትኩም ካብቲ ህዝብኹም ከዘክረኩም መጺኡኩምሲ እንታይ ዘግርመኩም ኣለዎ? ምኽንያቱ ረቢ ኣብጽሕ ስለ ተባሃለ ሊዩንዚረኩም ከጠንቅቐኩም መጺኡሲ እንታይ ዘግርመኩም ነገር ኣለዎ? እንታይ ዘግርም ነገር ኣለዎ ኢሎም። ወዝኩሩ ኢዝ ጀዓለኩም ኹለፋእ፣ ተዘከሩ ከኣኒ ድሕሪ ሰይድና ኑሕ ዓለይሂ ሰላምሲ ንስኻትኩም እንታይ እዩ ዝበሃል ተኸተልቲ ገይሩኩም። ሚን ባዕዲ ቆሚ ኑሕ፣ ድሕሪ ቆሚ ኑሕ ተኸተልቲ ገይሩኩም። ወዛደኩም ፊል ኸልቅ፣ ያዕኒ ወሲኽልኩም ካብቲ ኸልቅ ናሃትኩም በስጣ፣ ያዕኒ ዓበይቲ ሰባት ገይሩኩም፣ ገጀፍቲ ገይሩኩም። ያዕኒ ፈዝኩሩ ኣላ ኣላሂ ለዓለኩም ትፍሊሑን። ንምንታይ ኢኹም ኣላ ኣላህ ኒዕማ ናይ ረቢ ዘውረደልኩምሲ ንምንታይ ዘይትዝክሩ? ያዕኒ እዚ ኩሉ ሂብኩም እንዳሃለው ፈዝኩሩ ኣላ ኣላሂ ለዓለኩም ትፍሊሑን። ያዕኒ ኒዕማ ረቢ ዝሃበኩምሲ ዘክርዎ፣ ምናልባት ትድሕኑ ትኾኑ ኢኹም፣ ፈላሕ ትረኽቡ ትኾኑ ኢኹም እንድሕር ዘኪርኩሞ ኮንኩም ኢልዎም ማለት እዩ። ዘከረሁም ቢኒዓም፣ ሁድ ዓለይሂ ሰላምሲ በቲ ረቢ ዘውረደሎም ኒዕማ ዘኪርዎም ማለት እዩ። ግን ንሳቶም ተሃላሊኾም። ወዘለ ሁድ ዓለይሂ ሰላም የድዑሁም ፈቃለ ለሁም፣ ስጋብ መጠረሽታ ሁድ ዓለይሂ ሰላም ዳዕዋ ገይርዎም። እተን ዝቐረእኽወን ኣያ ኣብ ሱረት ኣልኣዕራፍ 64 ስጋብ 68 ኣለዋ ማለት እዩ። ወኢላ ዓድን ኣኻሁም ሁደን ቃለ ያ ቀውሚ እዕቡዱላህ ማለኩም ትብል ትጅምር ስጋብ መጠረሽታ ፈዝኩሩ ኣላ ኣላሂ ለዓለኩም ትፍሊሑን ኣብ ሱረት ኣልኣዕራፍ ካብ 64 ስጋብ 68 ዘለዋ ኣያት ትኸውን ማለት እያ። ስለዚ ሁድ ዓለይሂ ሰላም ቀጺሉ ዳዕዋ ክገብረሎም ማለት እዩ። ነዚኦም ህዝቢ እዚኦም ቆውመ ዓድ ማለት እዮም። እንታይ ኢሉ ቀጺሉልና ኣብ ሱረት ሁድ ቁጽሪ ኣያ 50 ማለት እዩ። ወኢላ ዓድን ኣኻሁም ሁደን ቃለ ያ ቀውሚ እዕቡዱላሃ ማ ለኩም ምን ኢላሂን ገይሪሂ ኢን ኣንቱም ኢላ ሙፍተሩን። ኣንቱም ህዝቢ፣ ኣንቱም ቆውመ ዓድ፣ ኣንቱም እንዳ ዓድ፣ ያዕኒ ኢላ ዓድን ኣኻሁም ማለት ዓድሲ ነቲ እቲ ህዝቡ እንታይ ኢልዎ ማለት እዩ? ኣኻሁም ሁድ ማለት እዩ፣ ዓፎን ሓዎም እዩ። ካብኣቶም ስለ ዝኾኑ እዩ ሓዎም ዝበሃል ማለት እዩ። ሁድን ቃለ ያ ቀውሚ ኣንቱም ህዝበይ እዕቡዱላህ ረቢ ተገዝኡ፣ ማ ለኩም ምን ኢላሂን ገይሩ፣ ብጀካ ረቢ እኮ ካልእ የብልኩምን። ያዕኒ ወኢን ኣንቱም ኢላ ሙፍተሩን፣ ንምንታይ ኢኹም ትሕስዉ? ንምንታይ ኢኹም ትጋገዩ ዘለኹም? ኢፍቲራእ ማለት ሲ ነቲ ቱከዚቡን ትኣብዩ ዘለኹም ናይ ረቢ ንረቢ ምእማን ማለት እዩ። ምኽንያቱ ትሰርሕዎ ዘለኹም ዒባደት ኣልኣስናም ሃዚሂ ወተተኽዙሃ ምን ዱንላህ፣ እዚ ጣኦት ሰሪሕኹም ከም ረቢ ትግዝእዎ ዘለኹም እዚ ኢፍቲራእ እዩ። ኢፍቲራእ ዘየለ ነገር። ምኽንያቱ ነቲ ጣኦት ረቢ ኢልካ ክተቕምጦ ከለኻ ዘየለ ነገር እዩ። ለኣኑ እቲ ጣኦት ረቢ ኣይኮነን። ብጀካ ጭቃን እምንን ባዕሉ ኣምጺኡ ዝሰርሖ ማለት እዩ። እዚ ኢፍቲራእ ይበሃል። ሙፍተሩን። ሓደ ሰብ ዘይኮነ ነገር ክዛረበካ ከሎ ሙፍተሪ ትብሎ። ዘየለ ነገር ትዛረብ። እዚ ኸኣ እቲ ተክዚብ ቢላህ ስብሓን ወተዓላ ረቢ ከፊርካ ብኣስናም ዒባዳ ምግባር ኢፍቲራእ ይበሃል። ስለዚ ያ ቀውሚ እንታይ ኢልዎም ማለት እዩ? ቀጺሉ ኣብ ሱረት ሁድ 51 ስጋብ 52 ያ ቀውሚ ላ ኣስኣሉኩም ዓለይሂ ኣጅር፣ ኣንቱም ህዝበይ ኣነ ካባኻትኩም ካሕሳ ኣይጽበይን እየ፣ ካባኻትኩም ኣጅሪ ወይ ድማ ክትከፍሉኒ ካሕሳ ኣይደልን እየ፣ ወይ ድማ ደሞዝ ክትከፍሉኒ ኣጅሪ ኣይደልን እየ። إن أجري إلا على الذي فطرني፣ ንዓይ ዝኸፍለኒ፣ ንዓይ ኣጅሪ ዝገብረለይ፣ ንዓይ ዝኸፋልየ ካሕስየሲ فطرني፣ እቲ ዝፈጠረኒ ጎይታ እዩ። أفلا تعقلون፣ ዓቕሊ የብልኩምን፣ ሓንጎል የብልኩምን፣ ኣይትስርሕዎን ሓንጎልኩም ኢልዎም ማለት እዩ። ويا قوم استغفروا፣ ኣንቱም ህዝበይ እስከ أستغفر الله በሉ። استغفروا ربكم ثم توبوا إليه። أستغفر الله العظيم وأتوب إليه ንብል ንሕና። أستغفر الله ኢልካሲ ናብ ረብኻ ክትምለስ ከለኻ፣ ተውባ ክትገብር ከለኻ፣ اللهم إني أستغفرك وأتوب إليك ትብል ማለት እዩ። ثم توبوا إليه፣ ተመለሱ እስከ ናብ ረብኩም። እንድሕር ከምኡ ጌርኩም እንታይ رب العالمين ይበኩም? يرسل السماء عليكم مدرارا። እንድሕር ከምኡ ጌርኩምሲ ኣላህ سبحانه وتعالى ካብ ማይ ካብ ሰማይ የውርደልኩም። ويزدكم قوة إلى قوتكم፣ ካብቲ ዘለኩም ቅዋ መሊሱ ረቢ ንላዕሊ ቅዋ ይውስኸልኩም። ولا تتولوا مجرمين ኢልዎምሲ፣ እንድሕር እዚ ነገር እዚ ጌርኩም፣ ብረቢ እንድሕር ተገዚእኹም፣ እንድሕር እስተቕፊርኩም፣ ተውባ ተጌርኩም፣ እስተቕፊርኩም ከኣ፣ لأنه ትዝክሩ ኣደም عليه السلام ምስ ተጋገየ፣ ምስ በደለ፣ أستغفر الله ኢሉ ተውባ ገይሩ ንረቢ ቀፍረለይ ኢሉ ቀፊሩሉ። ቃቢል ወዱ ግን ጌጋ ገይሩ እንዳሃለወ ኣየስተቕፈረን ኣይተበተን። ሸይጣን ንባዕሉ ጌጋ ገይሩ እንዳሃለወ ኣየስተቕፈረን ኣይተበተን። ሕጂ ኸኣ ነዚኦም እንታይ ይብሎም ኣሎ? استغفروا፣ ተውባ ግበሩ፣ ናብ ረብኹም ተመለሱ። ምኽንያቱ እንድሕር ከምኡ ጌርኩም ረቢ ካብቲ ንዕማ ሂብኩም ዘሎ ንላዕሊ ክውስኸልኩም እዩ። ካብቲ ሓይሊ ዘለኩም ንላዕሊ ሓይሊ ክውስኸልኩም እዩ። ولا تتولوا مجرمين፣ يعني مجرمين ኮንኩምሲ ኣይትህደሙ፣ ኣይትርሓቑ። ንምንታይ ኢኹም ከምኡ ትገብሩ ዘለኹም ኢሉ ኮርዩሎም ማለት እዩ። ኣብ ሁድ ቁጽሪ 51 ስጋብ 52 ዘሎ ኣያ እዩ። وأقول قولي هذا وأستغفر الله لي ولكم። ኣብ ቀጻሊ ናይ ሁድ عليه السلام የራኽበና። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ሓፍትኹም ሱዓድ መሓመድ ካብ ስዊድን፣ 9 ሰፕተምበር። والسلام عليكم.